ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 9 ለካቲት ንፍርቂ መዓልቲ ንፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ካልድ መሓመድ ብርሃን ንምክትታልኩም ብኽብሪ ይዕድም። ፈለማ ግን ቀንዲ ነጥብታቱ። ኣብ ንኡስ ዞባ ጊንዳዕ ዝነጥፉ ሰራሕተኛታት መንግስቲ ተሳታፍነቶም ኣብ መደባት ልምዓት ከም ዘዕዝዙ ገሊጾም። ትካል ሕርሻዊ ምርምር ኣቑርደት ንሓረስቶት ምሩጻት ኣዝርእቲ ኣሕምልትን ፍረታትን ይዕድል ኣሎ። በዓል መዚ መጓዓዝያ ምድሪ ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ገሊጹ። ሩስያ ኣብ ልዕሊ 77 ሰብ መዚ ኣሜሪካ እገዳ ከም ዝወሰነት ኣፍሊጣ። ኣሜሪካ ኣደስኪላቶ ዘላ ገንዘብ ኣፍጋኒስታን ክትለቆ ሩስያ ደጊማ ጸዊዓ። ኣብ ቺለ ዝተኸስተ ሓደጋታት ባርዕ መሮር ናብ ሰፊሕ ከባቢታት ብምልሓሙ ኩሉ መዳያዊ ክሳራታት ወሲኹ። ዝርዝር ዜና። ኣብ ንኡስ ዞባ ጊንዳዕ ዝነጥፉ ሰራሕተኛታት መንግስቲ ተሳታፍነቶም ኣብ መደባት ልምዓት ከም ዘዕዝዙ ምስ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ ዝገበርዎ ርክብ ገሊጾም። እቶም መንእሰያት ሰራሕተኛታት ኣብ ንጥፈታት ምግራብ፣ ደገፍ ንስድራ ስውኣት፣ ከባብያዊ ጽሬት፣ ሓለዋ ሕሩም ሕዛእትን ካልእን ክገብርዎ ዝጸንሑ ኣበርክቶ ዘመጎሰ ኣቶ ዑመር፣ ንዝያዳ ውጽኢታዊ ስራሕ ውህደት ናይ ኩሎም ኣካላት ከሐይል ጸዊዑ። ንሳቶም ብዘይካዚ፣ ምጥዋር ስድራ ስውኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ተገንዚቦም፣ ካብ ደሞዞም ዘዋጽእዎ 312,000 ናቕፋ ን56 ስድራ ስውኣት ከም ዝተመቓርሐ ይፍለጥ። ትካል ሕርሻዊ ምርምር ኣቑርደት ኣብ መስኖኣዊ ሕርሻ ዘልምዑ ኣሕምልትን ፍረታትን ዓይነትን መጠን እቶትን ንምምሕያሽ ኣብ ዝካየድ ዘሎ ጻዕሪ ንሓረስቶት ምሩጻት ኣዝርእቲ ብምዕዳል ልዑል ኣስተዋጽኦ ይገብር ኣሎ። ተጸዋዒ ትካል ሕርሻዊ ምርምር ኣቑርደት ኣቶ ኣብርሃም ገብረመድህን ኣብ ዝሃቦ ሓበሬታ፣ እቲ ኣብ 2000 ዓመተ ምህረት ዝተመስረተ ትካል ኣብ ንኡስ ዞባታት ድገን ኣቑርደትን ዝካየዱ ንጥፈታት መስኖኣዊ ሕርሻ ብስነ ፍልጠታዊ ኣገባብ ብምድጋፍ ኣብ ዓይነትን ብዝሒ ዝሕፈስ ምህርትን እወታዊ ለውጢ ኣብ ምምጻእ እወታዊ ኣበርክቶ ይገብር ከም ዘሎ ኣረዲኡ። እቲ ዘርኢ ኣሕምልትን ፍረታትን ቅድሚ ንሓረስቶት ምዕዳሉ ኣብ ሕማማትን ባልዓትን ዘለዎ ተጻዋርነት፣ ዝሰማምዖ ዓይነት ሓመድን ኩነታት ኣየርን ሓፈሻዊ ብቕዓትን ዘጠቓለለ ምርምርን ፈተነን ከም ዝግበረሉ ድማ ሓቢሩ። ኣቶ ኣብርሃም ኣብ መወዳእታ፣ ሓረስቶት ብሓፈሻ ኣልማዕቲ ጀራዲን ድማ ብፍላይ ዕላማ ናይቲ ትካል ብቕዓት ፍርያት መስኖኣዊ ሕርሻ ምምሕያሽ ምዃኑ ተገንዚቦም፣ ምስቲ ትካል ዘለዎም ርክብ ከሐይሉን ብሰብ ሞያ ዝወሃቡ ሞያዊ ምኽሪ ክኽተሉን ኣዘኻኺሩ። በዓል መዚ መጓዓዝያ ምድሪ ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። በዓል መዚ መጓዓዝያ ምድሪ ስርዓት ዳታ ቤዝ ብምትእትታውን ብምስፋሕን ስሉጥነትን ጽፈትን ዝወሃብ ኣገልግሎት ንምርግጋጽ ይሰርሕ ከም ዘሎ ገሊጹ። ኣብቲ በዓል መዚ ዳይሬክተር ጨንፈር ቴክኒክን ዕብየትን ኣቶ ተስፋማርያም ወልደገብርኤል ኣብ 2022 ብዛዕባ ዝተሰላሰለ ስራሕ ምስ ኤሪና ኣብ ዝገበሮ ቃለ መሕተት፣ 48,128 ተሽከርከርትን 230,175 መምርሒ ፍቓዳትን ፋይላትን ኣብ ዳታ ቤዝ ከም እተመዝገበ ሓቢሩ። ብዘይካዚ፣ 22,420 ሓድሽ መምርሒ ፍቓድ ከም እተዓደለ ኣፍሊጡ። ኣቐድም ኣቢሉ ኣብ ስራሕ ዝጸንሐ ዋንነት ደብተር ብቕርጽን ትሕዝቶን ንምምሕያሽ ክስራሕ ብዝወጸ መደብ፣ ኣብ 2022 ልዕሊ 5,700 ናይ ዋንነት ደብተር ከም እተዓደለን 12,970 ተመስሪሑ ከም ዝርከብን ገሊጹ። ንኣገልግሎት ህዝባዊ መጓዓዝያ ገጠርን ከተማን ብዝምልከት ኣቶ ተስፋማርያም፣ ኣብ ህዝባዊ ኣገልግሎት መጓዓዝያ ካብ ዝነጥፋ 531 ኣውቶቡሳት፣ ኣብ 2022 እተን 313 ኣውቶቡስ ኣብ ስራሕ ከም ዝነጠፋ፣ ካብ 37 መዋፈሪ ቦታ እናተበገሳ ድማ 771 ሚልዮን ኪሎ ሜተር ከም ዝሸፈና ሓቢሩ። ኣቶ ተስፋማርያም ኣብ መወዳእታ፣ ኣብ 2022 ዓመታዊ መርመራ ክገብራ ካብ ዝቐረባ 31,675 መካይን፣ እተን 30,123 ማለት 95 ሚእታዊት ከም ዝሓለፋ ኣረጋጊጹ። ኣብ ኣክራ ጋና ኣብ ዝቃናዕ ዘሎ ቻምፒዮን ቅድድም ብሽክለታ ኣፍሪቃ ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ትማሊ 8 ለካቲት ኣብ ዝተኻየደ ናይ ጋንታ ናይ ግዜ ውድድር ካልኣይቲ ኮይና ውድድራ ብምዝዛም ተሸላሚት ብሩር መዳልያ ክትከውን በቒዓ። ሃገራዊት ጋንታ ኣልጄርያ ቀዳመይቲ ብምዃን ተሸላሚት ወርቂ መዳልያ ክትከውን እንከላ፣ ሃገራዊት ጋንታ ሩዋንዳ ድማ ሳልሰይቲ ብምዃን ነሓስ መዳልያ ተሸሊማ። ኣብዚ 36 ኪሎ ሜትር ዝሸፈነ ናይ ጋንታ ናይ ግዜ ውድድር ሄኖክ ሙሉብርሃን፣ ኣኽሊሉ ኣረፋይነ፣ ናሆም ዘርኣይን ሚልክያስ ቅዱስን ማልያ ሃገራዊት ጋንታ ኤርትራ ወድዮም ዝተሳተፉ ተቐዳደምቲ እዮም። ንፕሮፌሽናል ተቐዳዳማይ ናትናኤል ብርሃነ፣ ሄኖክ ሙሉብርሃን፣ ሜሮን ተሾመ፣ ናሆም ዘርኣይ፣ ኤፍሬም ገብረሂወት፣ ኣኽሊሉ ኣረፋይነ፣ ዩኤል ሃብተኣብን ሚልክያስ ቅዱስን ዝሓቖፈትን ብኣሰልጣኒ ሳምሶን ሰሎሞን እትቕለስን ሃገራዊት ጋንታ ኤርትራ ኣብ ቻምፒዮን ቅድድም ብሽክለታ ኣፍሪቃ ንምስታፍ ብሰንበት 5 ለካቲት እያ ናብ ጋና ኣምሪሓ። ኣብቲ ትማሊ 8 ለካቲት መጋረጁ ዝቐንጠጠ ሻምፒዮን ቅድድም ብሽክለታ ኣፍሪቃ 30 ሃገራውያን ጋንታታት ይሳተፋ ከም ዘለዋ ተገሊጹ። ኤርትራውያን ተቐማጦ ከተማ ኣክራ ጋና ንሃገራዊት ጋንትኦም ዘርኣይዎ ደገፍ ካብ ኣፍቀርቲ እቲ ውድድር ኣድናቖት ከም ዘትረፈ ልኡኽ ጋዜጠኛ ስፖርት ዓብደልዋሃብ መሓመድ ኣማን ገሊጹ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። መንግስቲ ሩስያ ኣብ ልዕሊ 77 ሰብ መዚ ኣሜሪካ ሓድሽ እገዳ ከም ዝወሰነ ኣፍሊጡ። እዚ ሓድሽ ስጉምቲ መልሰ ግብሪ ናይቲ ኣሜሪካ ኣብ ልዕሊ ሃገሩ ትወስዶ ዘላ ተጻባኢ ንጥፈታት ምዃኑ ሚኒስትሪ ጉዳያት ወጻኢ ሩስያ ሓቢሩ። በዚ መሰረት እቶም ተኣጊዶም ዘለዉ ሰብ መዚ ኣሜሪካ ናብ ሩስያ ክኣትዉ ከም ዘይፍቀደሎም እቲ ሚኒስትሪ ኣነጺሩ ኣሎ። ኣሜሪካ ብኲናት ዩክሬን ኣመሳሚሳ ኣብ ልዕሊ ኣማኢት ሩስያውያን እገዳ ኣጽኒቓ ከም ዘላ ዝጠቕሱ ጸብጻባት፣ ሩስያ እውን ናይ መልሰ ግብሪ ስጉምቲ ክትወስድ ከም ዝጸንሐት የረድኡ። ኣሜሪካ ጥራይ ዘይኮነት ሓያሎ መሻርኽታ ዝኾና ሃገራት እውን ኣብ ልዕሊ ሩስያ እገዳ ከጽድቓ ጸኒሐን ኣለዋ። ይኹን እምበር እቲ እገዳታት ብኣንጻሩ ኣብ ልዕሊ ኣተግበርቱ ከቢድ ቁጠባዊ ቅልውላው ይፈጥር ከም ዘሎ ጸብጻባት ይጠቕሱ። ቀንዲ ጠንቂ ናይዚ ኣብ ሃገራት ኤውሮጳን ኣሜሪካን ተኸሲቱ ዘሎ ቁጠባዊ ጸገማት ኲናት ዩክሬንን ኣብ ልዕሊ ሩስያ ዝጸድቕ ዘሎ እገዳታትን ምዃኑ ክግለጽ ጸኒሑ እዩ። ኣሜሪካ ኣደስኪላቶ ዘላ ገንዘብ ኣፍጋኒስታን ክትለቆ ሩስያ ትማሊ 8 ለካቲት ደጊማ ጸዊዓ። ሩስያ ነዚ ጻውዒት እዚ ዘቕረበት ኣብ ከተማ ሞስኮ ኣብ ዝተኻየደ ብርክት ዝበላ ሃገራት ዝሳተፍኦ ዘለዋ ሓምሻይ ጸጥታዊ ዋዕላ ኣፍጋኒስታን እዩ። እቲ ደስኪሉ ዘሎ ኣስታት 9 ቢልዮን ዶላር ናይ ህዝቢ ኣፍጋኒስታን ምዃኑ ዝገለጸ ኣምባሳደር ሩስያ ኣብ ውድብ ሕቡራት ሃገራት ቫሲሊ ኔቤንዝያ ብህጹጽ ክልቀቕ እዩ ኣተሓሳሲቡ። ሚልዮናት ኣፍጋናውያን ኣብ ጥሜት ወዲቖም እናሃለዉ ኣሜሪካ ነቲ ገንዘብ ክትለቆ ዘይምኽኣላ ካብ ሓያሎ ወገናት ወቐሳ ክመጻ ጸኒሑ እዩ። ን20 ዓመታት ዝቐጸለ ወተሃደራዊ ምትእትታው ኣሜሪካ ኣብ ኣፍጋኒስታን ኪኖ ሰብኣውን ጸጥታውን ክሳራታቱ ኣብታ ሃገር ከቢድ ጥሜት ኣኸቲሉ ከም ዘሎ ናይ ቀረባ ተዓዘብቲ ይሕብሩ። እዚ ንባንካዊ ሕጋጋትን ዓለማዊ ባንካዊ ቅጥዕታትን ዝጻረር ተግባራት ብኣሜሪካን ካልኦት ሃገራትን ክፍጸም ከም ዝጸንሐ ዝጠቕሱ ጸብጻባት፣ ብሪጣንያ ብወገና ንኣብ ባንክታታ ተኸዚኑ ዝነበረ ብሕታዊ ሃገራዊ ሃብቲ ቬንዙዌላ ናይ ምድስካል ዝወሰደቶ ስጉምቲ ከም ኣብነት ብምጥቃስ የረድኡ። ኣብ ቺለ ዝተኸስተ ሓደጋታት ባርዕ መሮር ናብ ሰፊሕ ከባቢታት እታ ሃገር ይልሕም ብምህላዉ ኩሉ መዳያዊ ክሳራታት ከም ዝወሰኸ ተገሊጹ። ነዚ ኣብ ታሪኽ ቺለ ዝኸፍአ ዕንወት ዘውረደ ምዃኑ ዝግለጽ ዘሎ ሓደጋታት ኣብ ትሕቲ ቁጽጽር ንምውዓል ሰፊሕ ስርሒት ይካየድ እኳ እንተሎ፣ ካብቲ ከባቢ ተኸሲቱ ዘሎ ውዑይ ኩነታት ኣየር ነቲ ወፍሪ ብድሆ ኮይንዎ ከም ዘሎ ተገሊጹ። በቲ ሓደጋታት ዛጊት ኣስታት 300,000 ሄክታር ጫካ ክህሞኽ እንከሎ፣ 24 ሰባት ከም ዝሞቱን ልዕሊ 1,000 ኣባይቲ ከም ዝተቓጸለን ጸብጻባት ይሕብሩ። መንግስቲ ቺለ ነቲ ሓደጋታት ንምቁጽጻር ኣብ ሰፊሕ ክፋል ሃገሩ ህጹጽ ናይ እዋን ሓደጋ ድንጋጌ ከም ዝኣወጀ ይፍለጥ። እዚ ከምዚ ኢሉ እንከሎ፣ ኣርጀንቲና፣ ሜክሲኮን ስጳኛን ዝርከበን ሃገራት ነቲ ባርዕ ኣብ ምቁጽጻር ዝነጥፉ ክኢላታትን መሳርሒታትን ልኢኸን ኣለዋ። ክሊማዊ ነውጺ ዝጠንቁ ሓደጋታት ባርዕ መሮር፣ ዕልቕልቕን ካልእ ባህርያዊ ሓደጋታትን ኣብ ሰፊሕ ክፋላት ዓለምና ከቢድ ሰብኣዊ፣ ንዋታውን ኣከባብያውን ክሳራታት የውርድ ከም ዘሎ ጸብጻባት ይሕብሩ። ብጉዳይ ደሴት ታይዋን፣ ምንቅስቓስ መራኽብ ኲናት ኣሜሪካ ኣብ ደቡባዊ ባሕሪ ቻይና፣ ጂኦፖለቲካዊ ረብሓታታ ዞባ ኤስያን ፓሲፊክን፣ ንግዳዊ ዘይምቅዳውን ካልእ ሓያሎ ጉዳያትን ዝምድነአን ኣብ ዝተሓተ ደረጃ ከም ዝርከብ ናይ ዝግለጻ ቻይናን ኣሜሪካን ንግዳዊ ልውውጥ ኣብ 2022 ከም ዝወሰኸ ተቓሊሑ። ብመሰረት ወግዓዊ ስታቲስቲካዊ ጸብጻባት ኣብ 2022 ንግዳዊ ልውውጥ ክልቲአን ሃገራት ናብ 690 ቢልዮን ዶላር ክብ ከም ዝበለ ተሓቢሩ። መጠን ሰደድ ፍርያት ቻይና ዝኾነ ንብረት ናብ ኣሜሪካ ናብ 536 ቢልዮን ዶላር ክብ ከም ዝበለ ዝጠቕሱ ጸብጻባት ብተመሳሳሊ መጠን ሰደድ ፍርያት ኣሜሪካ ናብ ቻይና ናብ 153 ቢልዮን ዶላር ምንባሩ ገሊጾም። እዚ ምዕዛዝ ንግዳዊ ልውውጥ ዝምዝገብ ዘሎ ኣሜሪካ ኣብ 2018 ኣብ ልዕሊ እታው ፍርያት ቻይና ዝወሰነቶ ናይ ልዕሊ 300 ቢልዮን ዶላር ወሰኽ ቀረጽ እታው፣ ከምኡውን ቻይና ኣብ ልዕሊ ፍርያት ኣሜሪካ ዝወሰነቶ ናይ 100 ቢልዮን ዶላር ዝግመት ወሰኽ ቀረጽ እታው ንንግዳዊ ዝምድናታት ክልቲአን ሃገራት ብኸቢድ ብኣሉታ ጸልይዎ ኣብ ዘለወሉ እዩ። እዚ ስታቲስቲካዊ ጸብጻብ ምዕዛዝ ንግዳዊ ልውውጥ ኣብ ምብርባር ኣህጉራዊ ቁጠባዊ ዕብየት ልዑል ኣስተዋጽኦ ከም ዝህልዎ እዮም ክኢላታት እቲ ዓውዲ ዝገልጹ። መንግስቲ ኡጋንዳ ንመዝነት ወኪል ቤት ጽሕፈት ላዕለዋይ ተጸዋዒ መሰል ደቂ ሰባት ሕቡራት ሃገራት ማለት OHCHR ከም ዘናውሖ ኣፍሊጡ። ሚኒስትሪ ጉዳያት ወጻኢ ኡጋንዳ ኣብ ዝሃቦ መግለጺ፣ ምስ ኣብ መላእ እታ ሃገር ተረጋጊጹ ዘሎ ሰላምን ርጉእነትን እቲ ቤት ጽሕፈት ሕቡራት ሃገራት ኣድላይነቱ ከም ዘብቅዕ እዩ ኣነጺሩ። ኣብዚ እዋን ኣብ መላእ ሃገሩ ሰላም ሰፊኑን ሰብኣዊ መሰላት ተሓልዩን ከም ዘሎ ብምንጻር፣ ሃገሩ ኣብ ሰብኣዊ መሰል ዜጋታታ ከም ዝኽበር ከተረጋግጽ ምሉእ ዓቕምን ብቕዓትን ከም ዘለዋ ገሊጹ። ዘሎ ድልዱል ማሕበራዊ ትካላት ንቦታ እቲ ቤት ጽሕፈት ሕቡራት ሃገራት ተኪኡ ኣድማዒ ንጥፈታት ከካይድ ድማ ዝእግሞ ከም ዘየለ እዩ መንግስቲ ኡጋንዳ ኣፍሊጡ። ቤት ጽሕፈት OHCHR ኡጋንዳ ኣብ 2006 ዝተመስረተ ክኸውን እንከሎ፣ ብቐንዱ ኣብቲ ብግጭት ብኸቢድ ብኣሉታ ዝተጸልወ ሰሜናውን ሰሜናዊ ምብራቕን እታ ሃገር ኣተኲሩ ክነጥፍ ዝጸንሐ እዩ። ዝኸበርኩም ተኸታተልትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግም። ኣብ ንኡስ ዞባ ጊንዳዕ ዝነጥፉ ሰራሕተኛታት መንግስቲ ተሳታፍነቶም ኣብ መደባት ልምዓት ከም ዘዕዝዙ ገሊጾም። ትካል ሕርሻዊ ምርምር ኣቑርደት ንሓረስቶት ምሩጻት ኣዝርእቲ ኣሕምልትን ፍረታትን ይዕድል ኣሎ። በዓል መዚ መጓዓዝያ ምድሪ ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ገሊጹ። ሩስያ ኣብ ልዕሊ 77 ሰብ መዚ ኣሜሪካ እገዳ ከም ዝወሰነት ኣፍሊጣ። ኣሜሪካ ኣደስኪላቶ ዘላ ገንዘብ ኣፍጋኒስታን ክትለቆ ሩስያ ደጊማ ጸዊዓ። ኣብ ቺለ ዝተኸስተ ሓደጋታት ባርዕ መሮር ናብ ሰፊሕ ከባቢታት ብምልሓሙ ኩሉ መዳያዊ ክሳራታት ወሲኹ። ንሕጂ ዝተዳለወ ዜና በዚ ተፈጺሙ። ደሓን ዋዕሉ።